ፌስቲቫል ደቂ ሓደ ልቢ ብውዕዉዕ ሃገራዊ ወነን ዝኽርታት ብዝሓቆፍን ብዓወት ተኸፊቱ ፌስቲቫል ኤርትራውን ንብርቲ ሃገራት ስካንዲናቪያ ክብርታት ኤርትራውነት ኣብ ዝበርኸሉ ሳዕርነቱ ኣብ ዝተኣማመነሉ ሓያል ሓድነቱ ኣብ ዝንፀባረቐሉን ፅንዓት ብፅንዓት ንልምዓት ኣብ ትሕቲ ቴማ ብርሱን ሃገራዊ ወነን ቅርብነቱ ንሃገራዊ ልምዓት ንማሕሉ ኣብ ዘፅናዓሉ መንፈስ ብዓወት ተኸፊቱ ኣብቲ ኣቦታት ኣዴታት መንእስያት ህፃናት መራሕቲ ሃይማኖት ዕዱማት ኣጋይሽ ሓለፍቲ ኮማት ማሕበራት ውዳቤታትን ህቡባት ስነ ጥበባውያን ዝተረኽብሉ ብሓሙስ 25 ናሃሰ 219 ኣብ ከተማ ስቶኮልም ዝተኸፍተ ፌስቲቫል ናይ ክብሪ ዕዱም ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ ሪቦን ድሕሪ ምቑራፅ መኽፋቲ ንዓመት መመላእታ ምድላዋ ዝተገብረሉ ፌስቲቫል 219 ብወግዒ ኣበሲሩ ቀፂሉ ኣቦወንበር ኣዋህዲ ሽማግለ በዓላት ኣቶ ኣሎም ተኽለ ገርጊስ መበል 21 ዓመት ፌስቲቫል ብኹሪ ዓመት ድሕሪ ስምምዕ ሰላም ኤርትራን ኢትዮጵያን ፅንዓት ብፅንዓት ንልምዓት ኣብ ትሕቲ ብቴማን ኣብ ቅንያት ምምስራት ኢዮበልዩ ሳዋን ብጅማር ሃገር ኣገልግሎትን ይካየድ ምህላው ፌስቲቫል ሰላምን ዓወትን ድርብ ዝኽርን ብምዃኑ ንኹሉ ተሳታፊ ዮሃንኡ ብምቕራብ መኽፈት ቓል ኣቕሪቡ ፌስቲቫል ንብርቲ ሃገራት ስካንዲናቪያ ኣብ 1998 ምስ ምጅማር ወራሪ ወያነ ህዝቢ መኽትኡ ንምፅናዕ ሓድነቱ ንምሕያልን ከም ዝፈለመ ዝጠቐሰ ኣትኣሎም ን21 ዓመታት ብሳላ ተወፋይነት ዞባታት ሓይሊ ዕማማትን በብእብረ እናሰወደን ሰንሰለት ሓድነት መድረኽ ሓደ ልብን ምዃኑ ኣመስኪሩ ብዓወት ይቕፅል ምህላው ወሲኹ ኣብርሂቡ ኣቶ ኣለም ፌስቲቫል ንብርቲ ሃገራት ስካንዲናቪያ ን21 ዓመታት መመላእታ ካብ ናይ ደገ ሓገዝ ከይተሓተተን ከይተፅበየን ክሳብዚ እዋን ኣብዚ ምብፅሑ ሓበን ኩርዓትን ዋርሳ ህዝብ ንምዃኑ ከም ዘመስከረ ብምግላጽ ኣስዒቡ ድማ ብዙሓት ፌስቲቫላት ብድጎማ እናተገብረለን ዘቋርፀን ፌስቲቫላት ውሑዳት ከም ዘይኮናን ፌስቲቫል ሓደ ልብና ግና ብዘይ ሓደ ሓገዝን ከምዚ ኢሉ ብውዕውዕ ምቕፃሉ ትንግርቲ ከም ዝኾነን ንዞባታት ማሕበራትን ከተማታትን ሓይሊ ዕማማትን ሞጊሱ ኣብ መወዳእታ ኣትኣለም ንኩሎም ፌስቲቫል ንምድማቕ ዝተዳለዉ ኣጋይሽ ካልኦትን ብስም ኣዋሃዲ ሽማግለ በዓላትን ተሳታፊ ህዝብን ምስጋና ኣቕሪቡ ፍጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲናቪያ ኣቶ ዮናስ ማና በወገኑ ህዝቢ ፌስቲቫል ንምክያድ ኣብዝኣተዎ ቓል ብምፅናዕ ብምትግባርን ንኩሎም ቶም መደባቱ ከይካየድ ከሰነኽሎ ዘንቀዱን ዝተዓጥቁን ተጻባእቲ ብሓያል ጽንዓቱን ሓድነቱን ብምምካት ብምፍሻልን ንመበል 21 ዓመት ፌስቲቫል ኣብ ምክያድ ከም ዝርከብ ብምሕባር ኣተጋባብርኡ ድማ ንስለ ፌስቲቫል ጥራይ ዘይኮነ ኣብ ውሽጡ ብዝንጸባርኡን ብዝሰረጹን ሃገራውነት ሓድነት ምውርራስ ባህልን ስነ ምግባርን ጥምረት ምስ መንግስቱ ዓውደ ሃገራዊ ኤርትራዊ ምዃኑ ኣፍሊጡ ኣገዳሲ ረቕዓ ምፍላጡ ኣገዳሲ ረቕዓ ከም ዝኾነ ገሊጹ ኣቶ ዮናስ ምዝ ኣተኣሳሲሩ ፌስቲቫል ወትሩ ብዝወፀሉ መደብ ከም ዝካየድን ከም ዝቕፅልን ኣብ ምትግባሩ ዝፀዕሩ ኣባላት ኩለን ሓይሊ ዕማማት ብምምጓስ ፌስቲቫል ከም ዘለዎን ካብኡን ላዕሊ ማዕሪጉን ክካየድ መንእስያት ሽግሕቲ ፌስቲቫል ክትርከቡ ብምባል ፃውዒት ኣቕሪቡ ኣቶ ዮናስ ምዝ ኣተኣሳሲሩ ብምክንያት ንምስራት እየበልዩ እታ መንእስያት ንሃገራዊ ልምዓት ህንፀትን ድሒሩ ድማ ልኡላውነት ንምኽባር ብሓርበኛ ዝተመልምሉላ ክብሪ ሃገር ህዝብን መንግስትን ዘውሓሱላን ዳግማዊ ሳሓል ሳዋ ንኩሎም ኣብ ምውሃስ ሃገር ብጀግነት ዝተሳተፉ ተዓለምቲ ሳዋን መምህራኖም ዮሃና ድሕሪ ምባል ንሳዋ ከም መመልመሊት ተረከብቲ ኣብ ሓስቲ ሃገርን መሰልጢን ዝተፈላለዩ ሞያን መንግስቲ ኤርትራ ምሕራዩ ጉቡእ ወሳንን መጻኢ ዘንፀረ ሕርያን ነይሩ ክብል ንሳዋን ፍርያታን ተንቲኑ ኣብርሂቡ ቀፂሉ ኣቶ የማነ ብሓለፍቲ ኮማት ህዝብን ተዓጅቡ ኣብ ዳሳት ኩለን ዞባታት ማሕበራት ከተማታት ዑደት ኣካይዱ ኣብቲ ኣጋጣሚ ንፈለማ ግዜ ብተጋደልቲ ዝቆመት ጉጅለ ቁሾት ገድሊ ብምቓም ንዘዳለወቶ ንቅርፂ መሬት ግንባር ናቕፋ ዝተርኽን ንልዕሊ 50 ዓመት ዝተዓቀበ ንህይወት መነባብሮን ተጋለልቲ ዝገልፅ ስእልታትን መሪቑ ከፊቱ ነቲ ካርታ ብዝገልፁ ተጋለልቲ መብርሂ ተዋሂቡ ህዝቡ እውን ብዓብ ተመስጦ ተዓዚብዎ ኣብ መኽፈቲ ካብ ዝተረኽቡ ተሳተፍቲ ኣቶ ገብረ ሚካኤል ገብረ ማርያም ካብ ሸለፍትዮን ኣስቴር ዘርኣይ ካብ ኦስሎ ኖርዌይን ብግድኦም ፌስቲቫል ንዓበይቲ መንእስያት ህፃናትን ብሓደ ኣጣሚሩ ዝካየድ ሓደነታዊ ፌስቲቫል ከም ዝኾነ ብምብራህ ኣብ ቅንያት ፌስቲቫል ኣብ ምስጋር ባህልን ሃገራውነትን ብዙሕ ትምህርቲ ከም ዝቐሰሙን
ቀጻልነት ፌስቲቫል አሙሐስን አመርሃ ሀገራው እቤት አጃሙ ከመብርካት ድሉነቱን በመርጋጽ እውት ፌስቲቫል ተመኘው አቲ በበዑ ሀገራው መንፈስ ተከፍተ ፌስቲቫል ካብ ኤርትራ ዝመጸት ጉጅለ ባህሊ ዋልተን ካብ ኤሮፓ ዝተዋጸት ጉጅለ ባህሊ አለናልክን ምዕሩግ ምርኢት አቅሪቦም ገጣሚ ደራሲን ጋዜጠኛ ሳሙኤል ገብረአድናይ ንፌስቲቫል ብዝምልከት ንኤርትራውያን ነበርቲ ሀገር ስካንዳቪያ ብዝገልጽ ደቂ ሓደ ቀጽሪ ዘርእስታ መሳጢት ግጥሚ ኣቕሪቡ ፌስቲቫል ኤርትራውያን ነበርቲ ሃገር ስካንዳቪያ ክሳብ ሰንበት 28 ሓምለ ከም ዝቕጽል ኣብ ወሃዲ ሽማግለ በዓላት ይሕብር ብርዕና ዜናን ሓበሬታን ስቶክሆልም